ትግራዋይነት እንታይ እዩ ብወልደ ኣብ ወልደ ማርያም ቅድሚ 73 ዓመታት ቢሉ ዝተጻሕፈ ሰሙናዊ ጋዜጣ ቁፅሪ 222 ሓሙስ 19 ሓዳር 1939 ዓመተ ምህረት ርእሲ ጽሑፍ ብዛዕባ ኤርትራ ክዛረብ መሰል ዘለዎ ደኣ መን ኮን ይኸውን ብወልደ ኣብ ወልደ ማርያም በቲ ቕኑዕ ፍርድን ፖለቲካን ናይ ክቡር ኣቶ ተድላ ባይሩ ሓደ ብወለድኡ ወይ ከዓ ብመበቀሉ ትግራዋይ ዝኾነ ሰብ ብዛዕባ እዛ ጽብቕትን ለጋስን ዝኾነት ሃገረ ኤርትራ ብዛዕባ እቲ ዝመጽእ ኩነታት ክዛረብ መሰል የብሉን እዙይ ሎሚ ብዛዕባ ዝመጽእ ዘሎ ኩነታት ኤርትራ ክዝትን ከውግዕን መሰል ተቐቢሉ ዘሎ ሰብ ደኣ መን ኮን ይኸውን ካበያናይ ዓልየት ወለዶ ዘለዎ ከመይ ዝበለ ግብርታት ከዓ ዝፈጸመ ሰብ እዩ እናበለ ዝሕትተኒ ዘለውን ከምዚ ዝበለ ናይ ኣቶ ተድላ ባይሩ ፍርድን ውሽጣዊ ፖለቲካን እዩ ጉድ ኮይ እዚስ እንታይ ማለት ኮን ይኸውን እናበልኩ ምስ ልበይ ዝቆራቆረሉ ዝነበርኩ ብዙሕ ስውር ነገራት ከዓ በብቑርዋ ክግለጸለይ ስለ ዝጀመረ ብዙሕ ሕጉስ ኣለኹ ወይ ውድ ለከ ክቡር ኣቶ ተድላ ባይሩስ በቲ ናይ ደቀባት ጉዳይ ኣመኻርን ሓጋዝን ኮይኖም ኣብ ቤተ መንግስቲ ዝዓይሉ ዝነበረ ግዜ እውን በዚ ከምዚ ዝበለ ፖለቲካን ዕላማን እዮም ዝዓይውን ዝበላሓቱን ዝነበሩ በዚ ግዜ እዚ ብዛዕባ እዛ ፍቅርትን ክብርትን ኤርትራ ዘይዛረብ እኳ ይርከብን ይኸውን ኣብ ኣውሮፓ ብእሻ ብኣሜሪካ ኣብ እቺንያ ዘለዉ ህዝብታትን ከይተረፉ ብዛዕባ ኤርትራ ይዛረቡ እዝን ከምዝ እንደኣ ይሓይሽ እናበሉ እውን ፍርዳቶም ይድርብዩ ኣለዉ ኣብዛ ክፍሊ ዓለምና ኣብ ኣፍሪካ ድማ ካብቲ ናትካስ እቲ ናይ ብጻይካ እዩ ዝኸብደካ እሞ ሱዳን ትኩሪር ከይተረፉ ብዛዕባ ዝመጽእ ኩነታት ኤርትራ ብሓርነት ይዛረቡን ይጽሑፉን ኣለዉ ከም ፖለቲካ ኣቶ ተድላ ግና ሓደ ትግራዋይ ብዛዕባ ዝመጽእ ኩነታት ኤርትራ ዝመስሎ ክዛረብ ኣይኽእልን ብሓቂ መስተንክር ዝኾነ ፍርድን ፖለቲካን እዩ እቲ ናይ ጥንቲ ሲትረፍ እዚ ናይ ትማሊ እዚ ናይ ዮሃንስ ወልደ ነጎድጓድን ናይ ኣሉሎ ኣባነጋን ብደማቶም እተዘርባ ዓብዪ ቃል እኳ ብኣቶ ተድላ ባይሩስ ድሮ ተረሲዑ እሞ ተጋሩ ብዛዕባ ዝመጽእ ኩነታት ኤርትራ ገለ ብጭቕ ከይብሉ ምናልባሽ መሊቕዋቶም ገለ ብሕምን ተበሉ ድማ እቲ ዝሓስብዎ እቲ ዝብልዎንስ ካብ ፍቓዶም ፍቓድ ክቡር ኣቶ ተድላ ባይሩ ሰተት ዝበለ ከይኸውን ብኣዋጅ ይንገረሎም ኣሎ ከምዚ ዝበለ ንኣንድነትን ኤርትራን ማለት ሓማሴን ትግራይን ዝኽሕድ ፍርዲ ኣሸምባይ ካብ ኣፍ ኣቶ ተድላ ባይሩስ ካብ ሓደ ወለድኡ ወይስ እቲ ናይ ኤርትራ ወደባትነት ካብ 50 ዓመት ሕልፍ ክብል ዘይኽእል ካብ ኣፍ ሓደ ጋሻ ዝኾነ ወለዶ እኳ ክመጽእ ኣይምተገብኦን ብዝሓለፈ ሰንበት ኣብ ኣስመራ ዝቕመጡ ሕያወትን ለባማትን ሰባት ብዛዕባ ዝመጽእ ኩነታት ኤርትራ ንሕድሕድኦም ክዛረቡን ክተሓታተቱን ኢሎም ተኣኪቦም ነበሩ እቲ ብፍላይ ምኽንያት መአከቢኣቶም ኮይኑ ዝቐነይ ድማ እቶም ኣብ ኤርትራ ዘለዉ ናይ ፖለቲካ ክልተ ወገናት ዝራኸብሉ ማእኸላይ መንገዲ ንምርካብ እሞ ነቲ ዝመጽእ ግዜ ምርመራ ተሰናዲእኻ ንምጽናሕ ዝትንፒ ምኽንያት ነበረ
ኣብ ከምዚ ዝበለ ጽቡቕን ዘድልን ኣኼባ ድማ ወለዶ ሰብ ከም ሓርጊ ኣቶም ብወለድ ኣቶም ካብ ኣምሓራ ካብ ዓረብ ከምኡ ውን ካብ ትግራይ ዝኾኑ ዓበይቲ ሰባት ተኻፈልቲ ኮይናቶም ነበሩ። ናይ ብሓቂ መንፈስ ሕብረት ኣብታ ሰፈር እቲኣ ነይሩ እንተዝነብር ከዓ ክንደይ ዝዓበየ በረኸት መፈሰሰ ነይሩ። ግና ኸ ጭራ ሰይጣን ኣብ ዘይተሰልኮ የብላን እሞ እቲ ኣኼባ ሰላማዊ ዝኾነ መፈፀምታ ክረክብ ኣይከኣለን። ካብቶም ኣብኡ ዝነብሩ ዓበይቲ ሓያሉ ሰባት ናይ ኣንድነትን ናይ ስምምዕን ቃላት በብታርኦም ብዝተዛረቡ ክቡር ኣቶ ተድላ ባይሩ እውን ተንስኡ እሞ ነቲ ቁም ነገርን ኣውራ ምኽንያት መዛረብን ኮይኑ ዝነበረ ጉዳይ ጉሲ ኣቢሎም ወዲ ኤርትራ ኣውራ እኳ ወዲ ኣስመራ ዘይፈልጦ ነገር ዝረኸቡ በዚ ከምዚ ዝበለ ምቁር መሳርያ ውግእ ገይሮም እውን ዝቐትሉ ንግዲ መሲልዎምስ ኣረ ናይ ካልኦቱ ሲፅናሕ ኣነ እውን ወዲ ኣባት ስለ ዝኾንኩ ዝመስለኒ ክዛረብ መሰል ኣሎኒ። ግና ኸ ንስኹም ኣቶ ወልደ ኣብ ወልደ ማርያም ወዲ ትግራይ ትግራዋይ ከም ዝኾንኩ ንፈልጥ ኢና። ስለምንታይ ደኣ ብዛዕባ ሃገርና ኤርትራ ቅድም ትረስትሽፕ ሎም ድማ ውዕል ትደልዩ ኣለኹም እናበሉ ኣምሪሮም ተዛረቡ። ዓድናስ ደኣ መስሓቁ ኮይና እናበሉ ድማ ተቐመጡ። ምላሽ ንምሃብ ድንጉይን ተበልኩ እኳ እታ ካብ ነዊሕ ግዜ ገቲሮም ሒዞማ ዝነበሩ መንትክ ወይ ከዓ ለጒሞማ ዝነበሩ ጥይት ድምዱል ግዲ ንሳ ነይራ ኮይናስ ድሮ ብኡብኡ ክርበጥ ኢለ ዝዓረፍኩ ግዲ መሲልዎም ኣዝዩ ዝዓበየ ሓጎስ ኣብቲ ገዳም ክንፀባረቕ ይረአ ነበረ። ኣነ ገና ናብቲ ዘውደቕዎ ሕቶ ኣቢሎ እኳ ብዙሕ ከያድሃብኩ ብዛዕባ ኣብ ገሊ ኣቶም ሰባት ሓዲሩ ዘሎ ወይስ ክሓድር ዝኽእል መንፈስ ኣስተንክር መስተንክር ዝኾነ ነገር እዩ። እቲ ብዛዕባ ዝመፅእ ኩነታት ኤርትራ ዝመስሎ ኪዛረብ መስል ተቐቢሉ ዘሎ ሰብ ደኣ ካብዞም ኣብዚ ተኣኪባቶም ዘለዉ ሰባትስ መንኦም ኮን ይኾኑ እናበልኩ እውን ብውሽጢ ልበይ ግረም ነበርኩ። ኣቶ ተድላ ባይሩ ኣብ ከምዚ ዝበለ ሕቶ ልበይ ክወድቕ ብውሽጢ ልበይ ይግረም ነበርኩ። ኣቶ ተድላ ባይሩ ኣብ ከምዚ ዝበለ ሕቶ ልበይ ክወድቕ ስለ ዘይሓደግኒ ምላሽ ክህብ እውን ስለ ዝጎስጎሱኒ ግና ተንስኤ ከምቲ ዓቕመይ ከምታ ንሓደ ትግራዋይ ተወሂወቶ ዘላ ዓቕሚ ክደራጉሕ ጀመርኩ። ትግራዋይ ማለት በላዕ ክልተ ደሞዝ ጠላም ብፃዩ በዓል ክልተ መልሓስ ማለት ከም ዘይኮነ እዚ ካብ ዘይኸውን ከዓ ትግራዋይ ማለት ወዲ ነገስታት ወዲ መሳፍንት ወዲ መኳንንት ማለት እንካብ ዝኸውንስ በዚ ዓብዪ ፀርፎም ብዙሕ ሕጉሱን ኩርዑን ከም ዝኾንኩ ክገልፀሎም ጀመርኩ። ትግራይ ማለት ሰፊሕ ሃገር እዩ እሞ ኣነ ብዝተኣሰርኩስ ንሶም ንጉልተይ ሃውኒ ኢሎም እንቲ ደገ ክፀንዑ ኢለ እውን ዓደቦ ሓጎታተይን ዓድን ሓጎታተይን ካበይ ጀሚሩ ኣበይ ከም ዝበፅሕ ገለፅኩሎም። ከምዚ ዝበለ ቃል ክዛረብ ከለኹ ድማ ቅድም ሎሚ ኣብ ውሽጢ ልበይ ከቶ ተሰሚዑን ዘይፈልጥ ደስታን ሓበንን ይስምዐኒ ነበረ። ሕፍቲ ዘይብሉ ዘይጥርጥር ወለዶ ንሓንሳ ብሓቂ ዝጠቅም እዩ። ቀፂሉ ድማ ኣብ ቅድሚ ክንዲቲ ዝኣኽሉ መኳንንትን ጨዋታትን ወራዙቱን ንጥቕሚ ሃገር ክንብል ተኣኪብና ከሎናስ ብዛዕባ ወለዶ ንዓሌትን ኣጥቅቕ ኣቢልና እንተተመራሚርና ባህ ዘይብል ክፉኡን ነውሩን ዝኾነ ነገር ምእንቲ ከይንፍንቅል ዓሌትን ወለዶን ክሳዕ ግዚኡ ብወገኑ ክንሓድጎስ ዝሓይሽ ከም ዝኾነ እናምልከትኩ ንክቡር ኣቶ ተድላ ባይሩ ክርድኦም ኢለ ኣምሪረ ለመንኩ።
ክቡራን ኣንበብቲ ቁንዓት ተፍቀርቲ ሃገሮም ደቂ ኤርትራ ቅድም ሎሚ ብዛዕባ ገዛ ርእሰይ ብጋዜጣ ገይረ ተዛሪበ ከምዘይፈልጥ ኣፀቢኡኩም ትፈልጡ ኢኹም ሎሚ ግና ሕፅር ኣቢለ ብዛዕባ ገዛ ርእሰይ ክዛረብ ወይ ከዓ ነዚ ርእሰይ ክከላኸለላ ክትፈቕዱለይ እልምነኩም ኣለኹም ግና ኸ ቅድሚ ብዛዕባ ርእሰይ ብፍላይ ምዝራድስ ብዛዕባ ኣቶ ተድላ ባይሩ ኣተንሲኦምዎ ዘለዉ ሕልፍ ሕልፍ እናበልኩ ገለ ከመልክት ፈቱ ቀዳማይ ክቡር ኣቶ ተድላ ባይሩ ካብ ማእስ ጀሚሮም ወዲ ማሕበር ፍቕሪ ሃገር ከም ዝኾኑ ኣረጊፀ ኣይፈልጥን ኣነ ካብዚ ማሕበር እዚ ክወፅእ ብዝተገደድኩ ብድሕረይ ሰፈር ሒዞም ምዃኖም ወይስ ዘይምዃኖም ግና ብዝሓለፈት ሰንበት ጥራኤ ክሓትት ዝጀመርኩም ኣብ ኣገልግሎት መንግስቲ ከለዉ ነዚ እውን የርክብሉ ምንባሮም ወይስ ዘይምንባሮም እውን ኣረጊፅ ኣይፈልጥን እሞ ብዛዕባ እዚ ክፈርድ ዘይግባአኒ እዩ ዝኾነ ኮይኑ ወዲ ማሕበር ፍቕሪ ሃገር ከም ዝነበሩ ካብ ቅድም ፈሊጠ ከም ነበርኩስ ነዚ ብዛዕባ ዕርቂ ክልተ ናይ ፖለቲካ ማሕበራት ደቂ ኤርትራ ምስ ክቡር እውነተይናን ሓለቓ ማሕበር ፍቕሪ ሃገር ምስ ፊተውራሪ ገብረ መስቀል ወልዱን ምስቶም እውነተይናታት ኣፍቀርቲ ሃገሮም ካልኦት መተዓቢቶምን ኣብ ክንዲ ምዝርራብስ ምስኦም ምስ ኣቶ ተድላ ባይሩ ክዘራረብ ብምንፈተኹ ነይረ ትካል መዓልቲ ደኣ ኮይኑ እምበሪ ከምኡ ገይረ እንተዝኸውንስ ከዓ ከምዚ ገይረ ኣይምነወርክዎምን እሞ ንሶም ከዓ ከምቲ ገይሮም ኣይምተማዓትኑን ነይሮም ካልኣይ ምናልባሽ እኳ እቲ ምስ ፊተወራሪ ገር መስቀል ወልዱ ተገብረ ፖለቲካዊ ምዝርራብ ምስ ክቡር ኣቶ ተድላ ባይሩ ተገይሩ እንተዝኸውንስ ኣሳልጦም ረኸበ ነይሩ ይመስለኒ ስለምንታይ ንሶም ኣዝዊሮም ዝርኢ እዮም ፊተወራሪ ገር መስቀል ወልዱን ብፃዮምን ግና ንሓንቲ ነገር ንኺሶም ብዙሓ ዝዋ ከቶ ኣይለቅዋን ኣቶ ተድላ ባይሩ ኣብ ላዕላ ምልኪተዮ ከም ዘለኹ ድማ ነቲ ፖለቲካዊ ሓሳቦም ዖሚቑ ኣይፈልጦን እምበር ብውሽጦምስ ሕብረት ኢትዮጵያን ኤርትራን ዝጸልኡ ኣይመስለንን ግና ኸንተሓበሩ ብዘይካ ትግራዋይን ትግራይን ክሓብሩ ዝደልዩ ከይኾኑ ትግራይ ማለት ኢትዮጵያ ማለት ከም ዝኾነ እውን ከይርስዑ ጠራጠር ከምኡ እውን ብውሽጦምስ ምስ ናይ ኤርትራ እተፈለየ ውሽጣዊ ምምሕዳር ዝጸልኡ ኣይመስለንን ግና ኸ ነዚ እውን ብዘይካ ትግራዋይን ብዘይካ ትግራይን ዝደልይዎ ከይኾኑ ጠራጠር ኣነ ግና ንኤርትራውያንን ንተጋሩን ንኤርትራን ንትግራይን ክፈላለዮም ከቶ ድልሂት የብለይን እቲ ብውሽጢ ለይትን መዓልትን ዝጋደሎ ዘለኹ ድማ ምእንቲ ከይፈላለዩን ከይፈላለያን ኢለ የ ብዛዕባ ኤርትራን ትግራይን ክዛረብ ከለኹ ድማ ብዛዕባ ምልእቲ ኢትዮጵያ ከም ዝኾነ መቸም እተረጋገጸ እዩ ነዚ ነገር እዚ እውን ዳሕራይ መዓልቲ ኣንዊሐን ኣስፊሐን መግለፂ ክህበሉ እየ ሳልሳይ ኣቶ ተድላ ባይሩ ብዛዕባ ፍቕርን ምስምማዕን ብዛዕባ ዕርቅን ሰላምን ብዛዕባ ኣንድነት ኤርትራ ምስ ኢትዮጵያ ክንዛረብ ኢልና ከም እተኣከብና ኣረጋጊፆም እናፈለጡስ ነዚ ከምዚ ዝበለ ዓብዪ ነገር ሕድግ ኣቢሎም ንኣይ ትግራዋይ ምዃነይ ክነግሩኒ ምህዋኾም ኣብቲ ውሽጡ ናይ ጥቁና ነገር ከም ዘይነበሮ ንምስተውዓሉ ዝሽግሮ ሰብ ኣይርከብን ነቲ ዘየላገብ ወይ ከዓ ነቲ ዘይሕብር ማእኸላይ ጉዳይ ኣብ ቅድሜኻ ጌርካ ብቐረባን ብርሑቑን ብላዕልን ብታሕትን እናገላበጥካ ክትምርምሮ ኣብ ክንዲ ምህቃን እዚ ከምዚ ዝበለ ናይ ምቅርራ መሰረትስ ወለድኡን ዓልየቱን ኣበይ ከም ዝኾነ ክትፈልጥ ምድላይ እውን እቲ ነገር ምእንቲ ከይሰልጥ ኮነ ኢልካ ንምትዕንቓፍ ንብልሓት መሲሉ ይረአየኒ ኣቶ ተድላ ነቲ ብሽማግለታት እቶም ክልተ ወገናት ፖለቲካ ብኣፍ ተዘሪቡ ዝቐረበ ንምምርማር
መሰረት ከሆነ ይኸል ይተዋህሉን ተስፋ ተገብሮ ነገር ንማሎቲሎም ከሰሙዑ ቋ አይደለዩም ካብሩሑ ግዲ ትግራዋይ ትግራዋይ ሸቲትዎም ኮይኑስ ከም ዘለውን አባዛኖም ከቅርቡ አይደለዩም ናይዚ ምክንያት ከአ ካው ሐቁ ሕልፍ ዝበለ ፍቅር ሀገርን ካብ መስፈሩ ዝጀርበበ ጽል ብጻይን ከይኮነ ይተረፈን እጹብ ነገር እዩ አሸምባይ ንትግራዋይን ኤርትራውያንስ ንምሓራን ንኦሮሞን ኣብ ሓንቲ ኣርዑት ኪቑሩኑ ንጽበዮም ዝነበርና ሰብኣይ ብኸምዚ ዝበለ ንእሽተይ ጉዳይ ርእሶም ክኽለፉ ብዙሕ ዝሕዝን እዩ ክቕጽል እዩ።